ዋናው ዜና መንግስት ትግራይ ለ1940 ምሩኻት ስርዓት ኢትዮጵያን ኤርትራን ምሕረት ሂቡ ትማል ምሸት አፋኒዎም አብዛኛውን ምርኮኛን ሊለቀቅ ስለወሰነ እንኳን ደስ አለ ቶምዝ በዝሑ ቅድመ 14 አዋርሕ ኣብ ትግራይ ውፍረ ኣሉላ ዝተማረኹ እዮም መንግስቲ ትግራይ ኣብ ሰላምን ምክባርን ካብ ዘለዎ ፅኑዕ እምነት ነቶም ምሩኻት ሰብኣዊ ክብሮም ዓቂቡ ንናብ ስድርኦም ክፅምበሩ ስለዝወሰነ ምሩኻት ንሳልሳይ ግዜ ምሕረት ሂቡሎም እቶም ምሩኻት ህዝቢ ትግራይ ኣብ ኣፅዋን ከበባ እናሓለወ ከም ሰብ ከይንጠምን ከይንሓምምን ዝከኣሎ ኩሉ ብምግባር ሓብሒቡና እዩ ጭውነትን ህዝብን መንግስትን ትግራይ ብተግባር ርኢና ኢና ንትብሉ ምስግና ኣቕሪቦም ኣዋጅ ውሳነ ምሕረት መንግስትን ህዝቢ ትግራይ ምስ ተነግሮም እታ ዳግማይ ውልደትና ዝተበሰርናላ መዓልትያን ትብሉ ብንብዓት ተሓጓስ ገሊፆም ርእቶኦም ዝኻቡ ምሩኻት ንህዝብን መንግስትን ትግራይ ሰላም ከም ዝምነዩን ንሳቶም ኣብ ዘዝኸድዎ ኣምባሳደራት ሰላም ኮይኖም ከም ዝሰርሑን ቃል ኣትዮም ደስ ብሎናል የትግራይ ህዝብና መንግስት ያደረጋችሁልን ምሬት ዛሬ በጣም ደስ ብሎን ያው የጉዞ ዝግጅት እያደረግን እንገኛለን እና በጣም ነው የምንወዳችሁ በጣም ነው የምናክብራችሁ እንወዳችኋለን በጣም ደስ ብሎናል አብዛኛውም ለትግራይ ህዝብ ነው በጣም አመሰግነው እና ህይወታችን አተረፈልን ለትግራይ እናመሰግናለን ምን ብዬ የምገልጸው አንደበት የለኝም እስከ ዛሬ ቢራብም ብታመም ከኛ ጋር አብሮ የትግራይ ህዝብ ነው ከኛ ጋር የተራበው እኔ በጣም ደስ ብሎኛል እኔ ትግራይ ህዝብ በይቅርታ እንደዚህ ይህን ታህል ምርኮ ማዕከል ውስጥ አስተምሮ እንደዚህ እኛን በደስታ ከዚህ ዛሬ ይህን ታህል አስተምሮን በሰላም ወደ ሀገራችሁ ግቡ ብሎ መልቀቁ በጣም ደስታ ተሰምቶኛል ማለት ነው እና በጣም የማመሰግናቸው የትግራይ ህዝቦችን ተንከባክበውን እስካሁን ላኖሩን በጣም ምስጋና እናቀርባለን ማለት ነው ዛሬ በጣም ደስ የሚል ስሜት ነው የተሰማኝ እና የትግራይ ህዝብና የትግራይ መንግስት በፈቀደልን መሰረት ወደ ሀገራችን ልንበቃ ስለሆነ አሁንም እኛ ለቀጣዩም ላለው ለሰላማ ትልቅ አስተዋጽኦ እንደምናደርግ ባለሙሉ ተስፋ ላይ አመሰግናለሁ ግርሚ እሺ በጋ ወሊን ገመነ ጉያነራ ጉያ ደስ እትኑ ጀዴዳ ገመነ ረኑኒሲ እንዲገኘስ ገመነ አማይሮ ከነት ቆጴረጅራ ገለቶማ እና ኩኖ አማ ያው ደምሳፍ ቂጣ ተሸቻጅራ ኩኖ ኡመን ዲግራይ ለኑፍ ጀራኒ ዋን ገራገሪ ኑፍ ጎዳኒ ያደ ገራገሪ ኑፍ ፍሳኒ አከኑን ነጋራ ነሲባኑ ከኑ ጎዳኒፍ ኑፈ ገለቶማን ጀነ ገለታ ወጅን አይ በቃ እኔ ከዚህ በመውጣቴ ትልቅ ደስታ ተሰምቶኛል ያው የትግራይ ህዝብና መንግስት ላደረገልን ምረት ከልብና መሰግናለን ማለት ነው እኔ እዚህ ትግራይ ህዝቦቹ ሲተሰማበት ታሪኩ ምንድነው በጣም አንከብግቦ አባልቶ ጣጥቶ እስካሁን ድረስ ህይወት ስለኖረ እዝጋብርና ትግራይ ህዝብ በጣም በክብር አመሰግናለሁ እዝጋብር እድሜ ይስጣችሁ መሬትና ሰማይ እንደተኖራችሁ እዝጋብር ያኖራችሁ ልጃችሁን ምስታችሁን እዝጋብር ይጠብቃችሁ ክብር ክብር ምስጋና እናንተ ጋር ይድረስ ህዝብ ከተማ መቀለ ቆልዑ ከይተረፉ አጆኹም በሰላም እቶ ብምዋል ከም ዘፋነው ወም ተዓዚብና ምስቲ ኣብ መንግስቲ ትግራይ ወሪዱ ዘሎ እፅዋን ከባን ነዳዲ ስለዘየለ እቶ ምሩኻት ብእግሮም ተበጊሶም ኣለው ስርዓት ኢትዮጵያ ምሩኻት የብለይን እኳ ደኣ ብቪድዮ ዝተዋለደ ምስሊ ኣትሌታት እዩን ትብል ከም ዝተላገፀሎም ይዝከር ፋሽስት ስርዓት ኣብይ እቶም ምሩኻት ሞይቶም እዮም ብምባል ንስድራ ቤቶም ኣርዲኡ ብደዎም ስርዓተ ቀብሮም ክፍፀምን ክትዝገሩን ከም ዝገበረ እውን ካብ ዓንደበት ምሩኻት ስድርኦምን ተሰሚዑ እዩ
እቲ መንግስት ትግራይ ንምሩኻት ዝሓቦ ምሕረት ነቶም ኣብ ወርሕ ነሓሰ ኣብ ደቡባዊ ግንባር ዝተማረኹን ከምኡውን ኣብ ግንባር ደሰ ኣበራሕለ ሰሜናዊ ምዕራብ ትግራይ ዝተማረኹ ወታሃድራት ህግደፍ ዝሓውስ እዮም። መንግስቲ ትግራይ ኩናት ደቡብ ክብል ካብ ዘለዎ ልባዊ ድሌት ብመንነቶም ጥራይ ዝተኣሰሩ ተጋሩ ኣባላት ነበር ሃገራዊ ምክልኻል ኢትዮጵያ ካብ ዓፈናን ማእሰርትን ክወፁ ኣብ ትግራይ ዘለዎ ምሩኻት እውን ምሕረት ክግበረሎም ብዙሕ ፃዕሪ እንተተገብረ ክሰምረ ይከኣለን። ብፍላይ ስርዓት ጉጅለ ኣብዪ ምሩኻት ኣለውን ኢሉ ክኣምንን ክቕበልን ብዘይምኽኣሉ ዓለም ለኸ ትካል ቀይሕ መስቀል ንመስርሕ ምቅያር ምሩኻት ክፍፅም ኣይከኣለን። መንግስቲ ትግራይ ብግዲኡ ነቶም ኣብ ቅትለት ንጹሓን ደቂ ኣንስትዮ ኣብ ምድፋርን ንብረት ህዝቢ ኣብ ምዝማትን ኢዶም ዘእተው ኣጻሪ ብምፍላይ ንዝተረፉ ብምሕረት ክወፁ ወሲኑ እዩ። ኣብ መንጎ እዚ እቶም ኣብ ትግራይ ተማሪኾም ን14 ኣዋርሕ ኣብ ማእኸል ምሩኻት ዝነበሩ ኢትዮጵያውያንን ኤርትራውያንን ወገናት ክህሰዩ ስለ ዘይብሎም መንግስቲ ትግራይ ብምሕረት ነናመረበቶም ክፋነው ወሲኑ እዩ። ቅድሚ ኣዋርሕ ብመንግስቲ ትግራይ ምሕረት ተገይሩሎም ዝተፋነው ልዕሊ 4,000 ምሩኻት ክሳብ ሕጂ ኣብ ቡሬ ክልል ዓፋር ኣብ ከቢድ ዋዕት ዓጊቶም ተኣሲሮምን ከም ዘለው ካብ ስድሮኦም ዝተረኸበ እሙን ሓበሬታ ይርድእ። መንግስቲ ትግራይ ንምሩኻት ምሕረት ሂቡ ምፍናው ህዝብታት ኢትዮጵያን ኤርትራን ደቆም መጋበሪ መልእኽቲ ንኸይኾኑ ክቁጠቡ ትምህርቲ ዝህብ ምዃኑ ይእመን። ግርማ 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 ወላ ግሬድ በሚል ተጣጣ